ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ እፈልጥ ከም ተዋጽኣኒ። ጥራይ ኩን ኣብ ጎነይ፣ ኣይትፈለየኒ፣ ኣጸቢቐ ይፈልጥ ከም ተዋጽኣኒ። ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። ስለ ዘሎኻ ንምንባረይ ኣስተማቒረዮ፣ ሃሌሉያ። ኣምላኽ ኣሎ ኣብ ዝፋን፣ ግርማን ክብርን ተሰሊሙ፣ የሱስ ኣሎ ኣብ ዝፋኑ፣ ግርማን ክብርን ተኸቢቡ፣ ብቐደሙ ንሱ ቅዱም ሽቶ ዘለዎም። ሃሌሉያ። እግዚኣብሔር ነፍስና ትባርኸካ ኣላ። ሃሌሉያ። እግዚኣብሔር ምስጋናና ተቐበል። ሃሌሉያ። ሃሌሉያ። እግዚኣብሔር ካባና ዋላ ሓንቲ ይደልን እዩ። ሃሌሉያ። ምስጋና፣ ምስጋና ጥራሕ እዩ ዝደሊ እግዚኣብሔር። ኣብ ቃል እግዚኣብሔር እንታይ ይብል? ኣታ እግዚኣብሔር ኣምላኽ፣ እንሆ በቲ ዓቢ ሓይልኻን በቲ ዝርጉሕ ቅልጽምካን ሰማይን ምድርን ዝገበርካ ንስኻ ኢኻ። ንዓኻ ዘይከኣለካ ነገር የለን። ሃሌሉያ። ንእግዚኣብሔር ዘይከኣሎ ነገር የለን። ሃሌሉያ። ሃሌሉያ። ንእግዚኣብሔር ዝዓብዮ ነገር የለን፣ ዝጨንቆ ነገር የለን። ሃሌሉያ። ሃሌሉያ። የሱስ እንታይ ኢልዎም? እዚ ንሰብ ኣይከኣሎን፣ ንኣምላኽ ግና ኩሉ ይከኣል እዩ። ሃሌሉያ። ሕጂ ድማ ብእምነት እዚ ቃል እዚ እንዳኣመንናዮ፣ እንታይ ይከኣለካ እዩ? እንታይ ይሰኣነካ እዩ እግዚኣብሔር ኢልና ክንዝምር ኢና። ሃሌሉያ። ሃሌሉያ። ኩሉ ነገራትና ኦሮማይ ዝበልናዮ ናይ ፕሮሚስ ናይ እግዚኣብሔር እንዳዘከርና እንታይ ይሰኣነካ እዩ እንዳበልና ንዝምር ኢና። ሃሌሉያ። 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 ክብሪ ንኣምላኽ። እግዚኣብሔር ይመስገን። እግዚኣብሔር ኣምላኽና ብሩኽ ኣምላኽ፣ መሓሪ ኣምላኽ፣ ብሳህሉ ነዚ መዓልቲ እዚ ዘብቅዓና፣ ቃሉ ዝስምዓሉ ሰዓት ድማ ረኺብና ቃሉ ክንሰምዕ እግዚኣብሔር ዕድል ስለ ዝሃበና፣ ኣብ ዕድሜና እዛ መዓልቲ እዚኣ ስለ ዝወሰኸ፣ ንኣምላኽና ኣዚና ነኽብሮን ነመስግኖን። እንቋዕ ንሱ ኣምላኽ እስራኤል፣ ኣምላኽ ኣብርሃም፣ ይስሐቅ ኣምላኽና እንቋዕ ኮነ። ካልእ ኣምላኽ ከነምልኽ፣ ንኻልእ ክንግዛእ ዘይሓደገና እግዚኣብሔር ክብሩ ንስሙ ይኹን። ብስምና ዝፈለጠና፣ ብስምና ዝጸውዓና፣ ዘድሓነና፣ ርስትን ግደን ዝሃበና ኣምላኽና ክብሪ ይኹኖ። በዛ መዓልቲ እዚኣ ድማ እንደገና ቃሉ ክንሰምዕ ኣብቂዕና ኣሎ። እግዚኣብሔር ይመስገን። እቲ ሒዝናያ ዘለና ወደ መዝሙር ዝብል ኣርእስቲ ክንቅጽሎ ኢና። እቲ ሒዝናዮ ዘለና ክፍሊ ካብ ወንጌል ማቴዎስ ምዕራፍ 28 ካብ ጥቕሲ 18 ጀሚሩ ስጋዕ 20 ዘሎ ክፍሊ ኢና ንሪኦ ዘለና። እስቲ ኣብቲ ናይ መወዳእታ ናይቲ ክፍሊ፣ ናይቲ ምዕራፍ፣ ናይቲ ጥቕሲ ኣብቲ መወዳእታ ኢና በጺሕና ዘለና። እቲ ጥቕሲ ምስ ኣንበብክዎ ሓጺር ጸሎት ጸሊና እንታይ ይብል ከም ዘሎ እቲ ጽሑፍ ክንሪኦ ኢና። ክብሪ ንኣምላኽ ይኹን። እቲ ቃል ከምዚ ይብል፣ ካብ ጥቕሲ 19 ወንጌል ማቴዎስ 28፣ ስለዚ ኪዱ ንኹሎም ኣህዛብ ብስም ኣቦን ወድን መንፈስ ቅዱስን እናጥመቕኩም፣ ዝኣዘዝኩኹም ኩሉ ክሕልዉ ኸኣ እናመሃርኩም ደቂ መዛሙርቲ ግበርዎም። እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ ይብል። ንጸሊ። እግዚኣብሔር ኣምላኽና ነመስግነካ። ሕጂ ድማ ንጽሊ ኣለና። ከምቲ ኣብ ቃልካ ተጻሒፉ ዘሎ፣ ኩሎም ደቅኺ ካብ እግዚኣብሔር ዝተማህሩ ክኾኑ እዮም፣ ሰላም ደቅኺ ኸኣ ብዙሕ ክኸውን እዩ ዝበልካ እግዚኣብሔር ኣምላኽና፣ ንስኻ ክትምህረና፣ ሰላምና ክተብዝሖ ብስም የሱስ ክርስቶስ ንጽሊ ኣሎና። ኣነ ንቓለይ ክተግሃሉ እየ፣ ከም ዝፍጸም ከኣ ክገብሮ እየ ኢልካ ብነቢ ኤርምያስ ከም ተዛረብካ፣ ሕጂ ድማ ኦ እግዚኣብሔር ኣብ ማእከልና ተረኺብካ ንቓልካ ትግሃሉ። ኣብ ቃልካ ኣብ ሕግኻ ተኣምራት ክንርእስ ኣዒንትና ክፈተልና። ምግላጽ ቃልካ ኣብ ማእከልና ይኹን። ቃልካ ኣብ ውሽጥና ክስወጠናስ፣ ሕያው መንፈስ ቅዱስ ኣብ ማእከልና ተረኺብካ ክትረድኣና ብስም ኢየሱስ ክርስቶስ ንጽሊ ኣሎና። ረድኤትና ንስኻ ኢኻ። ኣብ ርእስና ኣይንእመንን፣ ኣባኻ ንእመን። ሎሚ ኸኣ ንህይወት ዝኾነና ቃል፣ ንሓዋሩ ዝጠቕመና ቃል ሃበና። ኩሉ ክብሪ ንስምካ፣ ስለ ዝሰማዕካና ተመስገን። ብሽም የሱስ፣ ኣሜን። ክብሪ ንእግዚኣብሔር ይኹን። እዚ ቃል እዚ ዘንበብናዮ ክፍሊ መጽሓፍ ቅዱስ ኣርባዕተ ነገራት ክንርኢ ኢና ኢልና ኢና ተዛሪብና። ቀዳማይ፣ እቲ ኣብ ጥቕሲ 18 ዝረኣናዮ፣ ኣብ ሰማይን ኣብ ምድርን ኩሉ ስልጣን ተዋሂብኒ እዩ ኢሉ ጎይታ ከም ተዛረበ፣ ጎይታ ብስልጣኑ ዘይገዝኣሉ ዝኾነ ይኹን ቦታ ይኹን ግዜ ይኹን ከም ዘየለ፣ ኣብ ኩሉ ብስልጣኑ የሱስ ከም ዝገዝእ ተዛሪብና። በቲ ዘለዎ ስልጣን ድማ ቀጺሉ ነቶም ደቂ መዛሙርቲ ከም ዝኣዘዞም፣ ከም ዝለኣኾም፣ ከም በዓል ስልጣን ከም ዝለኣኾም፣ ንሳቶም ንስልጣኑ ኣኽቢሮም ተኣዚዞም ክኸዱ ከለዉ ኸኣ በዓል ስልጣን ከም ዝለኣኾም ኣብቲ ውሽጦም ትብዓት እናተሰምዖም ነቲ መልእኽቶም ከብጽሑ ምእንቲ ኣቐዲሙ ስልጣኑ ከም ዘፍለጦም ርኢና። ድሕሪኡ እቲ ዝኣዘዞም ትእዛዝ እቲ ካልኣይ ነጥቢ ኪዱ ዝብል እዩ። እቲ ኺዱ ድማ እናኸዱ ወንጌል መንግስቲ ኣምላኽ ንኣህዛብ፣ ንኹሎም ዓሌት፣ ኤትኖስ ኢልዎ ዘሎ ብግሪኽ፣ ኩሎም ዓሌት እናሰበኹ፣ ወንጌል እናነገሩ ካብ ጥፍኣት ካብ ጸልማት ክወጹ እሞ፣ ብድሕሪኡ ድማ ነቶም ብወንጌል ኣሚኖም ዝደሓኑ ኸኣ ብስም ኣቦን ወድን መንፈስ ቅዱስን ኣብ ማይ ብምጥሓል ከጥምቕዎም፣ እናጥመቕኩም ብስም ኣቦን ወድን መንፈስ ቅዱስን ኢሉ ዝኣመኑ ከጥምቑ። ድሕሪኡ እቲ ሳልሳይ ዝረኣናዮ፣ እቲ ራብዓይ ዝረኣናዮ ማለት እዩ፣ ዝኣዘዝኩኹም ኩሉ ክሕልዉ እናመሃርኩም ደቂ መዛሙርቲ ግበርዎም ከም ዝበለ፣ ከመይ ጌርካ ደቂ መዛሙርቲ ከም ዝግበር እናረኣና ኢና ዘለና። ወንጌል እናኸድካ፣ ወንጌል እናሰበኽካ፣ ብስም ኣቦን ወድን መንፈስ ቅዱስን እናጥመቕካ፣ እቲ ጎይታ ዝኣዘዞ ዘበለ ኩሉ ክሕልዉ ድማ እናመሃርካ ከም ዝግበር ኢና ንርኢ ዘለና። ስለዚ ኣብቲ ሳልሳይ ዝኣዘዝኩኹም ኩሉ ክሕልዉ ኸኣ እናመሃርኩም ደቂ መዛሙርቲ ግበርዎም ኣብ ዝብል ኣብ ፍርቂ ምስ በጻሕና ኢና እቲ ግዜ ኣኺሉ ተፈላሊና። ከምቲ ቅድም ብሰፊሑ ዝረኣናዮ፣ ወደ መዝሙር ማለት ተመሃራይን ተኸታልን ሰዓብን ምዃን ማለት ከም ዝኾነ ተዘራሪብና ኔርና። ስለዚ ወደ መዝሙር ማለት ተመሃራይ፣ ወደ መዝሙር ማለት ሰዓቢ ወይ ተኸታሊ ማለት ከም ዝኾነ ኢና ርኢና። እዚ ድማ ምጽናዕን ምስትውዓልን ምእዛዝን እቲ ኩሉ ምኽሪ ኣምላኽ እዩ ዝሓትት። እዚ ወደ መዝሙር ምጽናዕ፣ ምስትውዓል፣ ምእዛዝ ይሓትት። እቲ ምጽናዕ፣ ምስትውዓል፣ ምእዛዝ ከኣ ንኹሉ ምኽሪ ኣምላኽ፣ ነቲ ኣምላኽ እተዛረቦ፣ ነቲ ኣምላኽ ዝበሎ፣ ነቲ ምኽሪ ናይ ኣምላኽ ንዕኡ ምጽናዕ፣ ንዕኡ ምስትውዓል፣ ንዕኡ ምእዛዝ ይሓትት እዩ ወደ መዝሙር ንኽትከውን። ስለዚ ነፍሲ ወከፍ ወደ መዝሙር ዘመኑ ኩሉ ወይ ከኣ ዕድሚኡ ብምሉኡ እናጸዓረ ክገብሮ ዝሓትት ጉዕዞ ከም ዝኾነ እዚ ናይ ወደ መዝሙር ህይወት ነቕልበሉ። ዘመንካ ኩሉ እናጸዓርካ ፍቓድ ኣምላኽ ክትፈልጥ እናተመሃርካ ተመሃራይ ናይ የሱስ ክርስቶስ ኮይንካ ኣብ እግሩ ኮፍ ኢልካ እናሰማዕካ፣ ቃሉ እናሰማዕካ፣ ቃሉ እናሰማዕካ፣ ፍቓዱ እናሰማዕካ፣ ብመንፈስ ቅዱስ እናተደገፍካ ዘመንካ ኩሉ ህይወትካ ካብዚኣ ምድሪ ክሳዕ ትውሰድ እትነብሮ ምዃኑ ነስተውዕለሉ። ሃዋርያ ጳውሎስ ነቶም ሽማግለታት ማሕበር ኤፌሶን ክዛረቦም ከሎ፣ ህይወቱ ቀቢጹ እናጸዓረ ኩሉ ምኽሪ ኣምላኽ ከም ዝነገሮም ነጊርዎም። ከምዚ ክብል፣ ኣብ መወዳእታ ናይ ህይወቱ መወዳእታ ከም ዝኾነ ሃዋርያ ጳውሎስ ምስ ፈለጠ፣ ነቶም ኣብ ኤፌሶን ዘለዉ፣ ኣብ መሊጠ ዘለዉ፣ ኣብ ማልታ ኣኪቡ፣ ንኹላቶም ቃል ኣምላኽ ናይ መወዳእታ ለበዋ ክነግሮም ከሎ፣ ከመይ ህይወቱ ከም ተመላለሰ ዘርዚሩ ነጊርዎም። እቲ ክነግሮም ከሎ፣ ወደ መዝሙር ጎይታ ምዃን ከመይ ከም ዝኾነ ዘርኢ እዩ ነጊርዎም። ንዕኡ ድማ ሒዞም ንሳቶም ከምታ ንሱ ከም ወደ መዝሙር ናይ ጎይታ ዝነበራ ሃዋርያ ጳውሎስ፣ ንሳቶም ከኣ ከምኡ ክነብሩ። ብኡ ኣቢሉ ድማ ካብ ዘመን ናብ ዘመን ዝመጹ ኣመንቲ ከምቲ ሃዋርያ ጳውሎስ ዝነበሮን ዝተመላለሶን ከምኡ ኮይኖም ህይወቶም ክነብሩ እዩ ዝምዕድ ማለት እዩ። ኣብ ጥቕሲ 24 ኣብ ግብሪ ሃዋርያት ምዕራፍ 20 ጳውሎስ ክነግሮም ከሎ ነቶም ሽማግለታት ከምዚ ኢልዎም፣ ጉያየይን ብጎይታን ብጎይታ የሱስ ክርስቶስ ዝተቐበልክዎ መልእኽተይን ክፍጽም፣ ወንጌል ጸጋ ኣምላኽ እናሰበኽኩ፣ ህይወተይ እውን ብኣይሲ ከም ክብርቲ ገይረ ኣይሪኣን እየ። ህይወቱ መኒኑ ዘገልግል፣ ህይወቱ ቀቢጹ ዘገልግል፣ ንዕኡ ንርእሱ ምንባር ዝሓደገ፣ ኩሉ ዘመኑሲ ንጎይታን ነቲ እተቐበሎ መልእኽቱ ክፍጽም፣ ንኣምላኽ ክኽብርን ነቲ ወንጌል ጸጋ ኣምላኽ ንኹሉ ከበስርን ህይወቱ መኒኑ ዝሃበ ሰብ ከም ዝኾነ ነጊርዎም። ድሕሪኡ ቀጺሉ እንታይ ኢልዎም? ሕጂ ድማ እንሆ ንስኻትኩም ኩልኻትኩም፣ ንኹልኻትኩም እናዘርኩ መንግስቲ ኣምላኽ ዝሰበኽኩልኩም ደጊም ገጸይ ከም ዘይትርእዩ እፈልጥ ኣለኹ ኢሉ። ናይ መወዳእታ ሰዓት ከም ዝኾነ፣ ሕጂ ናይ መወዳእታ እየ ዝዛረበኩም ዘለኹ፣ ድሕሪ እዛ ሰዓት እዚኣ ገጸይ ኣይክትርእዩንን ኢኹም። ናይ መወዳእታ ሰዓት በጺሐ እያ። ኣገልግሎተይ መሊኤ፣ ጉያይ ጎየ፣ ከም ወደ መዝሙር ናይ ጎይታ፣ ከም ሰዓቢ ናይ ጎይታ፣ ከም ተመሃራይ ናይ ጎይታ፣ ንዕኡ እናሰዓብኩ እናጸዓርኩ ዝነበርክዎ ናብራ ወዲኤ፣ ሕጂ ኸይድ ኣለኹ ኢሉ ይዛረቦም። ሽዑ እንታይ ይብሎም? ኣብ ጥቕሲ 16፣ 27፣ ኩሉ ምኽሪ ኣምላኽ ነገርኩኹም እምበር ዘትረፍኩልኩም ነገር የብለይን። ዝርዳእኒ ዘበለ ኩሉ፣ እቲ ናይ ኣምላኽ ምኽሪ ዘበለስ ጽንቅቕ ኣቢለ ብዘይተረፍ ኩሉ ሓቂ ነጊረኩም እየ። ምኽሪ ኣምላኽ ኩሉ ነጊረኩም እየ። ፍርቂ ምኽሪ ኣምላኽ ኣይኮነን፣ ርብዒ ምኽሪ ኣምላኽ ኣይኮነን፣ ወይ ሰለስተ ርብዒ ምኽሪ ኣምላኽ ኣይኮነን። ኩሉ ምኽሪ ኣምላኽ ዝተገልጸለይ ብዘይተረፍ ነጊረኩም እየ ኢሉ ይዛረብ። ስለዚ ካብ ደም ኩልኻትኩም ንጹህ ምዃነይ ሎም መዓልቲ ምስክር ኣለኹ፣ ሓላፍነተይ ገይረ እየ ዝኸይድ ዘለኹ ኢሉ ክዛረብ ከሎ ንርኢ። እምበኣር እቲ ወደ መዝሙር ምዃን ማለት ህይወትካ ተሸይጥካ ንኣምላኽ ማለት፣ ህይወትካ ተዋሂብካ ንኣምላኽ፣ ህይወትካ ርእስኻ ቀቢጽካ ንኣምላኽ፣ ብዋጋ እተዓደግካ ስለ ዝኾንካ፣ ናይ ርእስኻ ከም ዘይኮንካ ፈሊጥካ፣ ህይወትካ ንኣምላኽ ሂብካ እትነብሮ ናብራ እዩ ናብራ ወደ መዝሙር ወይ ናብራ ክርስትና። ስለዚ ሙሉእ ዘመንካ ሓንሳእ ንጎይታ ምስ ተቐበልካዮ ብምእዛዝ፣ ሙሉእ ዘመንካ ንዕኡ እናተኣዘዝካ ኢኻ ትነብር ማለት እዩ። ኩሉ መዓልቲ ኢኻ ትእዘዞ። ዘመንካ ኩሉ ካብታ ንዕኡ መድሓንየይን ጎይታ ህይወተይን ኢልካ እተቐበልካላ ሰዓት ኣትሒዙ፣ ክሳብ ህይወትካ ካብዛ ምድሪ እዚኣ ትኸይድ፣ ሙሉእ ዘመንካ ንዕኡ ክትነብር፣ ንዕኡ ክትእዘዝ እዩ እቲ ወደ መዝሙር ምዃን። ስለዚ ብዘይ ናይ ሓቂ ግላዊ እምነት ብክርስቶስ የሱስ ናይ ሓቂ ክርስትያን ዝኸውን የልቦን። ኣማኒ ክትከውን ክትጅምር ከለኻ ብምእዛዝ ኢኻ ትጅምሮ። ነቲ ዝሰማዕካዮ ወንጌል እወ ኣሜን ኢልካ ብምቕባል ብምእዛዝ ኢኻ ትድሕን። ምእዛዝ እዩ ምድሓን ዘምጽእ ማለት እዩ። ምእዛዝ ነቲ ወንጌል እዩ ምድሓን ዘምጽእ። ምቕባል ነቲ ወንጌል እዩ ምድሓን ዘምጽእ። ክርስትና ወይ ክርስትያናዊ ህይወት ዝጅመረሉ፣ ሰዓቢ ጎይታ ምዃን ዝጅመረሉ፣ ሀ ኢልካ ቀዳማይ ክትጅምር ከለኻስ ብምእዛዝ ኢኻ ትጅምር። ነቲ ቃሉ ምስ ሰማዕካዮ ተረቲዕካ፣ እወ ንስኻ ሓቂ ኢኻ እግዚኣብሔር፣ ንቓልካ ሰሚዐዮ ተቐቢለዮ ኣለኹ፣ ንቓልካ ክእዘዞ እየ። ጎይታን መድሓንን ኢየሱስ ክርስቶስ ኢሉኒ እዩ ቃልካ፣ ኣነ ኸዓ ጎይታን መድሓንን ኢለዮ ኣለኹ፣ ንቓልካ እሰምዖ፣ እወን ሕራይን እብሎ ኣለኹ ኢልካ ኢኻ ክርስትና ትጅምሮ። ስለዚ ብዘይ ናይ ሓቂ ግላዊ እምነት ብክርስቶስ የሱስ ናይ ሓቂ ክርስትያን ዝኸውን የልቦን። ብዘይ እቲ ብኹሉ ነገር ንጎይትኡ ክሕጉስ ሃረር ዝብል እዙዝ ልቢ ድማ ናይ ሓቂ ወደ መዝሙር ዝኸውን የልቦን። ብሓቂ ተኣዚዝና ነቲ ሓቂ ንየሱስ ኣሚንና ከም ዝደሓንና ወደ መዝሙር ክንከውን ከኣ እታ ምእዛዝ ሸዓ ዝጀመረት ክሳዕ ጎይታ ዝመጽእ እታ ምእዛዝ ልቢ ሒዝናያ እናተኣዘዝና ኢና ምድሓንና እንፍጽሞ። እናተኣዘዝና ኢና ንጎይታ እናተኣዘዝናዮስ ካብ ክብሪ ናብ ክብሪ እናዓበና፣ ካብ ክብሪ ናብ ክብሪ ናብ ምስሊ ክርስቶስ እናተለወጥና ኢና ንኸይድ። ብዘይ ምእዛዝ ምልዋጥ የለን ማለት እዩ። ዝእዘዝ ልቢ እንተልይዎ ሰብ እዩ እናተለወጠ ዝኸይድ። ብምእዛዝ እምነት ከም ዝደሓና፣ ብምእዛዝ እምነት ንቓሉ ኸዓ እናቐጸልና ንኸይድ፣ እናዓበና ንኸይድ። ብኡ ድማ ወደ መዝሙር ናይ ጎይታ ኮይንና ንመላለስ። እቲ ጸሓፊ ናይ እብራውያን ድማ እቲ ምእዛዝ ምስቲ ዘድሕን እምነት ብሓደ ኣተሓሒዙ ገሊጽዎ ኣሎ። ንሱ ድማ ስዒቡ እንሆ ኣብ እብራውያን ምዕራፍ 5 ጥቕሲ 9ን 10ን እቲ ጸሓፊ እብራውያን ብምእዛዝ እምነት ከም እንድሕን፣ ብምእዛዝ እምነት ከኣ ነቲ እምነት እናዓበና ወዲ መዝሙር እናኾንና እናተለወጥና ከም ንኸይድ ተዛሪቡ ኣሎ። ከምዚ ክብል፣ ከም ማዕርግ መልከ ጼዴቅ ብኣምላኽ ሊቀ ካህናት ተሰምዩ ፍጹም ምስ ኮነ ኸኣ፣ ነቶም ዝእዘዝዎ ዘበሉ ኹላቶም ንናይ ዘለኣለም ምድሓኖም ምኽንያት ኮኖም ይብል። ነቶም ዝእዘዝዎ ዘበሉ ኩላቶም፣ እቶም ዝእዘዝዎ ዘበሉ ኩላቶም ምድሓን ብጎይታ ከም ዝኾነሎም ይዛረብ። እቶም ዝእዘዝዎ ኩላቶም ድማ እዮም እናዓበዩን እናተኣዘዙን እናተኣዘዙን እዙዝ ልቢ ሒዞም ወደ መዝሙር እናኾኑ ዝኸዱ። ሃዋርያ ጳውሎስ ድማ ስለ ምድሓን እቶም ኣብ ከተማ ሮሜ ዝነበሩ ቅዱሳን ንኣምላኽ ከመስግን ከሎ ከምዚ ኢልዎም፣ ቀደም ባሮት ሓጢኣት ኔርኩምሲ፣ ካብ ሓጢኣት ሓራ ምስ ወጻእኩም ንጽድቂ ተገዛእኩም። ነቲ እተዋሃብኩምዎ ምሳሌ ምህሮ ካብ ልቢ ስለ እተኣዘዝኩሞ ግና ንኣምላኽ ስብሓት ይኹኖ። ስለ ምእዛዞም ንኣምላኽ ከመስግን ከሎ ንርኢ። ካብ ሓጢኣት ከመይ ኢሎም እዮም ካብቲ ባርነት ናይ ሓጢኣት ዝወፁ፣ ካብ ኣርዑት ናይ ሓጢኣት ሓራ ዝኾኑ ከመይ ኢሎም እዮም? ንጽድቂ፣ ካብ ሓጢኣት ሓራ ወፂኦምሲ ንጽድቂ ክግዝኡ ዝኸኣሉስ ከመይ ኢሎም እዮም እንተበልና፣ ብምእዛዝ እምነት እዩ። ብምእዛዝ ኢኹም ካብ ባርነት ሓጢኣት ዝወጻእኩም። ብምእዛዝ ኢኹም ካብ ኣርዑት ሓጢኣት ሓራ ዝኾንኩም። ብምእዛዝ እምነት ኢኹም ንጽድቂ ዝረኸብኩሞ። ሕጂ ኸዓ ንጽድቂ እትግዝኡ ዘለኹም ብፍቓደኛ ልቢ እዩ። ብምእዛዝ ኢኹም ከዓ ንጽድቂ እትግዝኡ ዘለኹም። ከመይሲ ነቲ እተዋሃበኩም ምሳሌ ምህሮ ካብ ልቢ እንታይ ጌርኩሞ ኢኹም? ተኣዚዝኩሞ ኢኹም። ስለዚ ኢኹም ከዓ ካብ ሓጢኣት ሓራ ዝኾንኩም። ስለዚ ኢኹም ከዓ ንጽድቂ እትግዝኡ ዘለኹም። ስለዚ ከምኡ ስለ ዝኾነ ኣነ ንኣምላኽ ስብሓት እህቦ ኣለኹ ኢሉ ሃዋርያ ጳውሎስ ተዛሪቡ። ድሕሪኡ፣ ድሕሪ ምላዶም፣ ድሕሪ ካብ ሓጢኣት ሓራ ምውፅኦም፣ ንጽድቂ ተገዚኦም ብቐጻልነት ክነብሩ ከም ዝግባእ፣ እዙዝ ልቢ ክህልዎም ከም ዝግባእ ኣብቲ ዝቕጽል ጥቕሲ ክዛረቦም ከሎ ከምዚ ይብል። ጥቕሲ 10፣ ስለ ድኻም ስጋኹም ብኣዘራርባ ሰብ እዛረብ ኣለኹ። ከምቲ ንርኽሰትን ግፍዕን ናብ ምፍራስ ሕጊ ኣካላትኩም ንባርነት ዝወፈኹም፣ ከምኡ ድማ ሕጂ ንጽድቂ ናብ ቅድስና ክግዛእ ኣካላትኩም ወፍዩ። ቀደም ንኻልእ ባርያ ኾንኩም ትግዝኡ ኔርኩም ኢኹም። ባሮት ሓጢኣት ኔርኩም ኢኹም። ባሮት ሰይጣን ኔርኩም ኢኹም። ባሮት ዓለም ኔርኩም ኢኹም። ናይ ዓለም ግብሪ እናገበርኩም ትነብሩ ኔርኩም። ናይ ሰይጣን ግብሪ እናነበርኩም ትገብሩ ኔርኩም። ኣብ ትሕቲኡ እናተገዛእኩም፣ ኣብ ትሕቲ ሓጢኣት ተገዚእኩም ደድሕሪ ሓጢኣት ትኸዱ ኔርኩም። ብምእዛዝ እምነት ካብ ሓጢኣት ሓራ ወፂእኩም። ናይ ዘለኣለም ጽድቂ ረኺብኩም። ቅድስና ረኺብኩም። ሕጂ ኸዓ ከምቲ ቀደም ንሓጢኣት ተገዛእኩሞ፣ ከምቲ ቀደም ንሰይጣን ተገዛእኩሞ፣ ከምቲ ቀደም ንዓለም ተገዛእኩሞ፣ ንዓለም ተኣዘዝኩሞ፣ ልብኹም ኣብኡ ዝነበረን ብልብኹም ኣብኡ ትግዝኡ ዝነበርኩም፣ ሕጂ ግና ምስ ተለወጥኩም፣ ንግፍዕን ንሕጊ ምፍራስን ንርኽሰትን ንባርነት ሓጢኣት ርእስኹም ወፊኹም ከም ዝነበርኩም፣ ሕጂ ግና ንጽድቂ ንቕድስና ኣካላትኩም ከይተረፈ ክግዛእ፣ ነፍስኹም፣ መንፈስኩም፣ ስጋኹም ተጠቕሊሉ ንቕድስና እግዚኣብሔር ክግዛእ፣ ንቓል ኣምላኽ ክግዛእ፣ ብምእዛዝ ኣምላኽ እናዓበኹም ክትከዱ፣ ንእግዚኣብሔር እትእዘዙ ክትኮኑ፣ ርእስኹም፣ ኣካልኩም፣ ህይወትኩም ንዓለም ከም ዝወፈኹም፣ ሕጂ ኸኣ ኣካልኩም፣ ህይወትኩም፣ ርእስኹም ንኣምላኽ ወፍዩ ኢሉ ክዛረብ ከሎ ንርኢ። ኣብ ሮሜ 6ይ ምዕራፍ ካብ 17 ጥቕሲ ጀሚሩ ስጋዕ 19 ዘሎ። ስለዚ ኣምላኽ ንእዙዝ ልቢ ብጣዕሚ እዩ ዝፈትዎ። ኣምላኽ ካብ ሰብ ዝደልዮ እዙዝ ልቢ እዩ። ካብ ኩሉ ንላዕሊ እግዚኣብሔር ካብ ኣመንቲ ዝደልዮ ንቓሉ ክሰምዑን ንቓሉ ክእዘዙን እዩ ዝደሊ። ነዚ ኣብነት ዝኾነና ህይወት ንጉስ ሳኦልን ኣብ ብሉይ ኪዳን ህይወት ንጉስ ዳዊትን እዩ። ንጉስ ዳዊት ኣምላኽ እዚ ከም ልበይ ኢሉ ዝመስከረሉ ድኻም ስለ ዘይጠብቆ ኣይኮነን። እንታይ ደኣ እዙዝ ልቢ ስለ ዝነበሮ፣ ትሑት ልቢ ስለ ዝነበሮ እዩ። ንቓል ኣምላኽ ዳዊት የፍቅር ነይሩ። ኣብቲ ጽሑፋቱ ኣብ መዝሙር ዳዊት ከነንብቦ ንኽእል ኢና። 119 መዝሙር ዳዊት ከነንብቦ ከለና፣ ዳዊት ብዛዕባ ቃል ኣምላኽ፣ ብዛዕባ ሕጊ ኣምላኽ ዘለዎ ርድኢት፣ ዘለዎ ፍቕሪ፣ ዘለዎ ተገዛእነት፣ ንቓል እግዚኣብሔር ከመይ ከም ዝፈትዎ፣ ከመይ ከም ዘፍቅሮ፣ ካብ ምዕራፍ 1 ጀሚርና ኣብ ምኽሪ ረሲኣን ዘይመላለስ፣ ኣብ መንበር ሓጥኣን ዘይቅመጥ፣ ብመገዲ ረሲኣን ዘይከይድ፣ ምስ መላገጽቲ ዘይሓብር፣ ነቲ ቃሉ ግና ለይትን መዓልትን ዝመራምሮ ሰብሲ ብፁዕ እዩ። ስለዚ ዳዊት ንቓል ኣምላኽ ዝመራምር ሰብ፣ ዝመራምር ልቢ እዩ ነይርዎ። ንቓል ኣምላኽ ዘፍቅር ልቢ እዩ ነይርዎ። ከምቲ ቃል ኣምላኽ ክኸውን ዝእዘዝ ልቢ እዩ ነይርዎ። ንኣምላኽ ዝደሊ ሰብ እዩ ነይሩ። ካብ ኩሉ መዝገበይ ኣብሊጸስ ንቓላት ኣፍካ ኣፍቀርክዎ። ካብ ሕሩይ ወርቂ፣ ካብ ሕሩይ ብሩር፣ ካብ ሕሩይ ዝኾነ ክቡር ዕንቂ ዝበለጸ ዘኽብሮ፣ ዝፈትዎ፣ ዘፍቅሮሲ ቃልካ እዩ። ቃልካ እዩ። ቃልካ የለብመኒ፣ ሓለፋ መምሃራነይ፣ ሓለፋ ሽማግለታት የለብመኒ። ቃልካ ሓይለይ እዩ። ቃልካሲ ብርሃነይ እዩ፣ የብርሃለይ ኣብ ጸልማት። ቃልካ ይመርሓኒ እዩ። ልቡሲ፣ ልቢ ዳዊትሲ ንቓል ኣምላኽ ንምእዛዝ ድሉው እዩ ነይሩ። ድኹም ከማና እዩ ዝነበረ። ስጋ ዝለበሰ እዩ ዝነበረ። ዘርኢ ኣዳም ዘለዎ እዩ ዝነበረ። ይጋገን ይወድቕን እዩ ነይሩ። ይዕንቀፍ ነይሩ እዩ ዳዊት። ከም ኩሉ ሰብ ድኻም ዝጠብቆ እዩ ነይሩ ዳዊት። እቲ ጽቡቕ ነገሩ ኣምላኽ ንዳዊት ዝኸም ልበይ ዝኾነ ሰብ ረኺበ፣ ከም ልበይ ዝኾነ ሰብ ረኺበ ክብል ከሎ ዝእዘዘኒ ሰብ ረኺበ፣ ቃለይ ዝሰምዕ ሰብ ረኺበ፣ ብመገደይ ዝኸይድ ሰብ ረኺበ ኢሉ። ስለዚ ዳዊት ንኣምላኽ ዝእዘዝ ልቢ ነይርዎ። ኣምላኽ ዝደልዮ ልቢ፣ ካብ ሰባት ዝደልዮ ነገር ከኣ እንታይ እዩ እንተኢልና፣ ምእዛዝ እዩ። ኣምላኽ ክንእዘዞ ይደሊ። ገንዘብና ኣይደልን እዩ። ካልእ ነገራትና ኣይደልን እዩ። እግዚኣብሔር ዝደሊ ክንእዘዞ ይደሊ። ብኣንጻር ናይ ዳዊት ግና ሳኦል፣ ንጉስ ሳኦል እንተርኢናዮ ኸዓ ንጉስ ሳኦል ንቓል ኣምላኽ ዘይሰምዕን ዘይእዘዝን ሰብ እዩ ነይሩ። ንስምዒቱ እምበር ንቓል ኣምላኽ ኣይሰምዕን እዩ። ብስምዒቱ ዝኸይድ ሰብ እዩ ነይሩ። ነቲ ኣምላኽ ዝበሎ ዘይኮነስ ነቲ ከባቢኡ ዘሎ ኩነታት እናጠመተ ዝኸይድ ሰብ እዩ ነይሩ። ሳኦል ናይ ፖለቲካ ዓይነት ሰብ እዩ። ፖለቲካውያን ብብዝሒ ክንደይ ሰብ ደጊፉኒ እዩ። እንታይ ሓቂ ተዛሪበ ኣይኮነን ናይ ፖለቲካውያን ህይወት ተርኢናዮ። ሓቂ ተዛሪበ፣ እታ ሓቂ ዋላ በይነይ ይትረፍ እሞ እታ ሓቂ ክዛረብ ኣይኮነን ናይ ፖለቲካውያን ኣሰራርሓን ኣካይዳን። ፖለቲካውያን ክንደይ ሰብ ይድግፉን ኣለዉ፣ ዋላ ጠዋዊ፣ ዋላ ዓስየ፣ ዋላ ዘባሪቐ፣ እንድሕር ደኣ ብዙሓት ደጊፎምኒ ጽቡቕ ኣለኹ ዝብሉ ዓይነት ሳኦል ከምኡ ዓይነት እዩ ነይሩ። ኩሉ ሰብ ሓዲጉኒ ኸይከይድ ዝብል እምበር ኣምላኽ እንታይ ይብል ኣይኮነን ዝብል ነይሩ። ኩሎም ገዲፎምኒ ኸይከዱ፣ ሳሙኤል ምሳይ ኩን፣ መስዋዕቲ ከቕርብ ከለኹ ምሳይ ኩን፣ ኣብ ጎነይ ኩን፣ ምሳሕ ክበልዕ ከለኹ ምሳይ፣ ድራር ክበልዕ ከለኹ ሳሙኤል ምሳይ ኮፍ በል። እሂ እቲ ህዝቢ ኸይገድፈኒ፣ ሓዲጉኒ ኸይከይድ፣ በይነይ ከይከውን ኢሉ ሳኦል። ብስምዒቱ ዝኸይድ ዝነበረ ሰብ እዩ። ንቓል ኣምላኽ ሓዲጉ ንስምዒቱ ዝእዘዝ፣ ንቓል ኣምላኽ ሓዲጉ ንኸባቢኡ ዝርኢ ንጉስ እዩ ነይሩ። ንቓል ኣምላኽ ዘይምእዛዙ፣ ንቓል ኣምላኽ ዘይምስምዑ ድማ ኣብ ህይወቱ ከቢድ፣ ከቢድ፣ ከቢድ ዋጋ ኣኽፊልዎ። ንግስነቱ ስኢኑ፣ ህይወቱ ኸዓ ሓሊፉ፣ ብኽፉእ ኣማውታ ኸዓ ሞይቱ፣ ኣይከበረን። እቲ ታሪኽ ናይ ሳኦል እንተርኢናዮ፣ ኣብኡ ሳሙኤል ካብ እግዚኣብሔር እተዛረቦ ቃል ኣሎ። እዙዝ ልቢ ኣምላኽ ይደሊ። እዙዝ ልቢ፣ ሕንግድ ዝኾነ ዘይሰምዕ ልቢ እግዚኣብሔር ኣይፈቱን እዩ። ተሃላላኺ ልቢ እግዚኣብሔር ኣይፈቱን እዩ። ጸማም እዝኒ ክንቦ እግዚኣብሔር ኣይፈቱን እዩ። ዝሰምዕዎ እግዚኣብሔር ዝደሊ። ንእግዚኣብሔር ዘሐጉዞ ዝሰምዕ ህዝቢ እዩ። ንእግዚኣብሔር ባህ ዝብሎ ካብ ጥዑም መስዋዕቲ፣ ካብ ናይ ስቡሓት መስዋዕቲ ደዓውል እግዚኣብሔር ዘሐጉሶ ባህ ዘብሎ መስዋዕቲ እንታይ እዩ እንተኢልና፣ ምእዛዝ ዝበሃል ናይ ምእዛዝ መስዋዕቲ እዩ። ዝእዘዝ ልቢ እዩ ንእግዚኣብሔር ባህ ዘብሎ። ደቂ እስራኤል ዘይእዘዝ ልቢ፣ ዘይሰምዕ ልቢ፣ ንኣምላኽ ከኽብር ዘይደሊ ልቢ ስለ ዝነበሮም እዮም እቶም ካብ ግብፂ ዝወፁ ከነኣን ዘይበፅሑ። ኣብታ መዓርን ጸባን እተውሕዝ ምድሪ ኣምላኽ ዝመደበሎም፣ ተስፋ ዝሃቦም፣ ከውርሶም ዝደለየ፣ ከውርሶም ይኽእል ከሎስ፣ እቲ ተስፋ ናይ ብሓቂ ካብ እግዚኣብሔር ሓቂ ዝኾነ፣ ናይ ብሓቂ ክፍጸም ዘለዎ፣ ካብ ኣምላኽ ኪዳን ዘለዎ ተስፋ ከሎስ፣ እቲ ኪዳን ዘለዎ ተስፋ ሓዲጎም ንኣምላኽ ምስማዕ ኣብዮም፣ ደድሕሪ ናይ ርእሶም ድላይ፣ ደድሕሪ ስምዒቶም፣ ደድሕሪ ሸውሃቶም ስለ ዝኸዱ፣ ኣብ መንገዲ 40 ዓመት ኮለል ኢሎም ሓሲሮም፣ ኣብ መወዳእታ ኸዓ መዓርን ጸባን እተውሕዝ ምድሪ ከይረኣዩ ኣብ በረኻ ተቐቢሮም እዮም። ኩላቶም ካብ ግብፂ ዝወፀ እስራኤላዊ ብጀካ ክልተ ሰብ፣ ካብ 600,000 ሰብኡት፣ ብጠቕላላ ልዕሊ 2 ሚልዮን ዝኾኑ ህዝቢ፣ ሙሴ ከይተረፈ ኣብ በረኻ ኣብ ምድረ በዳ ሞይቶም። እግዚኣብሔር ዳሕራይ ብዳዊት ክዛረብ ከሎ፣ ከምቲ ኣብ በረኻ ኣብ ማይ መሪባ ዝተኸራኸሩኒ ኮይንኩምሲ፣ ድምፀይ ክሰምዑ ዝኣበዩ ኮይንኩም ልብኹም ኣይተትርሩ ኢሉ ቃል ኣምላኽ ይዛረብ። ልብኹም ኣይተትርሩ፣ ከም ኣቶም ምእንቲ ኸይትውድኡ፣ ኣብ ዕረፍቱ ምእታው ምእንቲ ኸይተርፈኩምሲ፣ ኣብ ዕብራውያን ከምኡ ኢሉ ደጊምዎ ኣሎ። እቲ ኣብ ብሉይ ኣብ ዘጸኣት ዝተዘርበ ቃል ኣይትሰምዑንን ኢኹም፣ ኣብ ማይ መሪባ ተሃላሊኽኩምኒ፣ ድምፀይ ምስ ተዛረብኩስ ልብኹም ኣትሪርኩም፣ ስለዚ ጠፋእኩም፣ ሞትኩም ኢሉ ኣብ ብሉይ ዝተዛረበ ዳዊት ከኣ ደጊምዎ። እግዚኣብሔር ምስማዕ ከም ዘሐጉሶ ዳዊት ተዛሪቡ። እንደገና ኣብ ዕብራውያን ኣብ ሓድሽ ኪዳን ከኣ እቲ ሴም ቃል፣ ሓደ ዓይነት ቃል ተደጊሙ ንረኽቦ። እግዚኣብሔር ተሪር ልቢ ኣይፈቱን እዩ፣ ዓመፀኛ ልቢ ኣይፈቱን እዩ። እግዚኣብሔር ዘይሰምዕ ልቢ ኣይፈቱን እዩ። እግዚኣብሔር ዝሰምዕ ልቢ እዩ ዝፈቱ። እግዚኣብሔር ዝእዘዝ እዙዝ ልቢ ይፈቱ። ክንእዘዞ እግዚኣብሔር ይደሊ። ስለዚ ሳሙኤል ምስ ሳኦል ምስ ተራኸበ ዘይእዙዝ ኮይኑ ኣምላኽ ዘይበሎ እቲ ኣይትግበሮ ዝበሎ እግዚኣብሔር ክገብር ምስ ጸንሐ ሳሙኤል መጺኡ ኸዓ ከምዚ ኢሉ ተዛሪብዎ፣ ንእግዚኣብሔር ዝሓርር መስዋዕትን መስዋዕቲ ሕሩድን ከም ምስማዕ ደሃይ እግዚኣብሔር ገይሩ ዶ የሐጉሶ እዩ? ንኣምላኽ ከሐጉስ ኢልካ ስብሓት ኣምጺእካ ኣይተምጽእ እናበለካ ከሎ፣ ኣይተምጽእ፣ ኣይትግበር እናበለካ ከሎስ ትእዛዙ ጥሒስካ ስብሓት ኣምጺእካሉ። ስብሓት እግዚኣብሔር ስብሓት እዩ ዝደሊ፣ ዝእዘዝ ልቢ እዩ ዝደሊ፣ ስብሒ ይኮነን ዝደሊ። ስብሓት ኣምጺእካሉ ዝሓርር መስዋዕቲ፣ መስዋዕቲ ሕሩድንስ ከም ምስማዕ ደሃይ እግዚኣብሔር ዶ ገይሩ የሐጉሶ እዩ ንእግዚኣብሔር? እንሆ ምስማዕ ካብ መስዋዕቲ ጽን ምባል ድማ ካብ ስብሒ ደዓውል ይበልጽ። ዕልወትሲ ሓጢኣት፣ ሓጢኣት ጥንቁልና እዩ። ዕልወት ንኣምላኽ ዘይምእዛዝ ሓጢኣት ጥንቁልና እዩ። ህልኽ ከዓ ኣምልኾ ጣዖትን ትራፊምን እዩ። ንቓል እግዚኣብሔር ስለ ዝነዓቕካዮ ንሱ ኸዓ ከይትነግስ ነዓቐካ በሎ ይብለና። ስለዚ እግዚኣብሔር ዝእዘዝ ልቢ ይደሊ። ኣብዚ ሒዝናዮ ዘለና ክፍሊ ናይ ግብሪ ሃዋርያት እንተርኢና እቲ ራብዓይ ትእዛዝ ሒዝናዮ ዘለና ራብዓይ ነጥቢ ከመይ ጌርካ ኢኻ ደቂ መዛሙርቲ ትገብር ምስ በልና፣ እናኸድካ ወንጌል እናሰበኽካ ብስም ኣብን ወድን መንፈስ ቅዱስን ከኣ እናጥመቕካ ዝተኣዘዝዎ ዝኣዘዝኩኹም ኩሉ ኸዓ ክሕልዉ እናመሃርኩም፣ ክሕልዉ እናመሃርኩም ማለት ነቲ ቃል ኣምላኽ ነቲ ጎይታ ተዛረቦ ክሕልውዎ፣ ክእዘዝዎ፣ ንጎይታ ምእዛዝ ከም ዘሎ እዩ ዝነግረና። ስለዚ እቲ ሳልሳይ መገዲ ወደ መዝሙር ንገብረሉ ነቶም ንጎይታ ክስዕብዎ ዝወሰኑ ኣመንቲ እቲ ጎይታ ዝኣዘዞ ኩሉ ክሕልዉ እናመሃርካ ደቂ መዛሙርቲ የሱስ ክርስቶስ ምግባር እዩ። ዘይእዘዝ ወደ መዝሙር ክኸውን ኣይክእልን እዩ። እቲ ኣምላኽ ዝበሎ ክገብር ድሉው ዝኾነ ልቢ ዘለዎ እዩ ወደ መዝሙር። ኣምላኽ ዝኣዘዞ ክገብር ድሉው ዝኾነ ልቢ፣ እዙዝ ልቢ ዘለዎ እዩ ወደ መዝሙር ዝኸውን። ስለዚ እቲ ራብዓይ ነጥቢ ንሪኦ ዘለና እቶም ጎይታ ዝኣዘዞም ትእዛዛት ኣብ መጽሓፍ ቅዱስ ተጻሒፎም ዘለዉ ኣብ ሓድሽ ኪዳን ኣብ ወንጌላት፣ ኣብ ወንጌል ማቴዎስ፣ ወንጌል ማርቆስ፣ ወንጌል ሉቃስ፣ ወንጌል ዮሃንስ ጎይታና የሱስ ተዛሪብዎም ዘሎ ኩሎም ኣብኡ ዘለዉ እናረኣና፣ እናረቋሕና፣ እናጸዓርና፣ እናረኣናዮም፣ እናንበብናዮም፣ እንደገና ድማ ኣብ መልእኽትታት፣ መልእኽቲ ጳውሎስ ንሮሜ፣ መልእኽቲ ጳውሎስ ንቆሮንቶስ፣ መልእኽቲ ጳውሎስ ንኤፌሶን፣ ንገላትያ፣ ንቲቶስ፣ ንጢሞቴዎስ፣ ንቆሎሴ፣ ንቲቶስ፣ ንፊሊሞን ዝጸሓፎም ኩሎም መልእኽትታት እናረኣና ኣምላኽ ዝእዝዞ እንታይ ምዃኑ እናፈለጥና ነቲ ኣምላኽ ዝእዝዞ ክንነብረሉ እቲ ጻውዒትና ማለት እዩ። ክብሪ ንኣምላኽ ይኹን። ኣብ ወንጌላት ዘለዉ ጎይታ ተዛረቦም፣ እዞም ብሩኻት እንታይ ገይሮም ኣለዉ? ኩለን ጎይታ ዝበለን ዘበላ ብቐይሕ ጽሒፎመን ኣለዉ። ብቐይሕ ጎይታ ዝበለን ዘበለ ኩለን ብቐይሕ። ንዕአን ኩለን ጎይታ ዝበለን እንታይ እዩ ጎይታ ዝደሊ ኢልና ክንምርምር ከለና ንዕአን ኣንቢብና እናመርመርና ጎይታ እንታይ ከም ዝደሊ ክንፈልጥ ንኽእል ኢና ማለት እዩ። ስለዚ ምእዛዝ ንጎይታ ክንብል ከለና እቲ ትእዛዛቱ ሓደ እቲ ዝዓበየ ናይ ፍቕሪ ትእዛዝ እዩ ሂብና ዘሎ። ናይ ፍቕሪ ትእዛዝ እዩ። ነዚ ተፍቅር ዲኻ? ንብጻይካ ፍቕሪ ዶ ኣለካ? ንሓውኻ፣ ንሓብትኻ፣ ንመገላግልትኻ፣ መኻይድኻ፣ ጎረባብትኻ፣ ምሳኻ ዘለዉ ቤተሰብካ፣ ወይስ ኮራይ፣ ተቐያሚ፣ ተጻላኢ፣ ቂምተኛ፣ ከመይ ኢኻ ዘለኻ? ከምኡ እንተ ደኣ ሃሊና፣ ሕጂ ነዚ ቃሉ ምስ ሰማዕናስ እግዚኣብሔር እዙዝ ልቢ እዩ ዝፈቱ ኢልናስ ንኹሉ እቲ ዘይምእዛዝ ዘበለ ኣርሒቕናስ ናብ ምእዛዝ ክንመጽእ ደቀ መዛሙርቲ ጎይታ ክንከውን እዩ ዝግብኣና። ኣብ ኩሉ ከምቲ ቃል ኣምላኽ ኣብ ሓዳር ክንነብር ከለና ንሰብ ሓዳር ዝተዋህበ ትእዛዝ ከነኽብር፣ ንሰብኣይ ብፍላይ ዝተዋህበ ትእዛዝ ኣሎ። ንሰበይቲ ጥራይ ዝተዋህበ ትእዛዝ ኣሎ። ንውሉድ ዝተዋህበ ትእዛዝ ኣሎ። ኣብ ስራሕ ንዘስርሑ ሰራሕተኛታት ዝተዋህበ፣ ንዘስርሑ ዝተዋህበ ትእዛዝ ኣሎ። ንሰራሕተኛታት ዝተዋህበ ትእዛዝ ኣሎ። ኩሉ ክንነብር ከለናስ ከመይ ኢልና ክንነብር ከም ዘለና ዝነግሩ ትእዛዛት ኣለውና። ነቶም ትእዛዛት ክንነብረሎም እግዚኣብሔር ይሓግዘና። እቲ ድሕሪኡ ዘሎ ሓምሻይ ነጥቢ ኣብቲ ትእዛዝ እንሪኦ፣ ትእዛዝ እኳ ዘይኮነ ተስፋ ተዛሪቡ ኣሎ። ኣብቲ ማቴዎስ ምዕራፍ 28 ኣብቲ ጥቕሲ 19 20 ኣቢሉ ተዛሪብዎ ኣሎ። እሱ ድማ ከምዚ ይብል፣ እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም ክኸውን እየ ኢሉ። የሱስ ክርስቶስ ኣብ መወዳእታ እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም እየ ኢሉ ምሳታቶም ከም ዝኸውን እዩ ተስፋ ሂብዎም። እተን ክሳዕ ኣብዚ እተዛተናለን ኣርባዕተ ነጥብታት ብዘይ እዚ ሓምሻይ ደረጃ ነጊርዎም ዘሎ እጹብን ክቡርን ተስፋ ሓፍ ዘይብል ከቢድ ጾር ምኾኖም ነይሩ። እቲ እተዋህቦም ሓላፍነት ኣዝዩ ዓቢ ሓላፍነት እዩ። ናብ ኣህዛብ ኬድካ ወንጌል ነጊርካ ደቀ መዛሙርቲ ምግባር። ብዘይ እዚ ተስፋ እዚ እንታይ ኢለዮ ኣለኹ? እጹብን ክቡርን ተስፋ። ስለዚ በዚ ተስፋ እዚ ተመሊኦም ክወፁ፣ በዚ ተስፋ እዚ ተመሊኦም ዕዮኦም ክዓዩ። እዚ ተስፋ እዚ ከዓኒ ፍጹም ተስፋ ካብ ኣምላኽ ካብ ጎይታ ስለ ዝኾነ ዝኸውን ተስፋ እዩ። ኣብዚ ነጥቢ እዚ የሱስ ክርስቶስ ንሱ ምሳታቶም ከም ዝኸውን ብህልውናኡ ነቲ ተልእኾኦም ክፍጽምዎ ከኣልቲ ከም ዝገብሮምን ካብ ኩሉ ክፉእ ከም ዘናግፎምን እዩ ተስፋ ሂብዎም። እዚ እግዚኣብሔር ምሳኻ ምህላው እቲ ቀዳማይ ነገር እዩ። የሱስ ምስኦም ምህላውሲ ዓብዪ ነገር እዩ፣ ዓቢ ተስፋ እዩ። ንሱ ዘይብልካስ እንታይ ኣለካ? ንሱ እንተዘይብልካ እኮ ጥራይካ ኢኻ። ንሱ ክህሉ ከሎ ኩሉ ኣሎ። ንሱ ክህሉ ከሎ ሓለዋ ኣምላኽ ኣሎ፣ ደገፍ ኣምላኽ ኣሎ። ነቲ ክግበር ዝግብኦ ክኸውን ምእንቲ ድማ ሓይሊ ዘለዎ ኣምላኽ ኣብ ማእከል ጎይታ ኣብኡ ስለ ዘሎ ክኸውን ናይ ግድን እዩ። ልዕሊ ኩሉ ዝጸምኦ ብህይወተይ ንሱ እዩ። ኣብዛ መድረኽ እዚኣ ክድይብ ከለኹ እኳ ኩሉ ግዜ ኣምላኽ በይነይ ከይድይብ እየ ዝብል፣ በይነይ ደው ከይብል። ኦ ያው መንፈስ ቅዱስ በይነይ ኣይደልን፣ በይነይ ኣይደልን፣ ኣይክእሎን እየ። ከመይ ገይረ ክገብሮ? ህላውነት እግዚኣብሔር ኣብ ማእከል ህዝቡ ኣብ ህይወት ኣማኒ ክሳዕ ክንደይ ኣገዳሲ እዩ። እቶም ቅዱሳን ኣብ ብሉይ ኪዳን ኬድና ክንሪኦም ከለና ንህላውነቱ ይሃርፍዎ እዮም ነይሮም። ብዘይ ህላውነቱ ምንባር ባዶ ከም ዝኾነ ይርድኦም ነይሩ። ሓንቲ ስጉምቲ እኳ ክኸዱ ከም ዘይክእሉ ይፈልጡ ነይሮም። ሙሴ ናይ ኣምላኽ ሰብ ኣብቲ ታሪኽ ከነንብብ ከለና ኣብ ዘጸኣት ምዕራፍ 33 ምስ በጻሕናስ ንእግዚኣብሔር ከምዚ ኢልዎ፣ "ንስኻ ምሳና ዘይትኸይድ እንድሕር ኮይንካ፣ ገጽካ ምሳና ዘይከይድ እንተኾይኑ ካብዛ ቦታ እዚኣ ኣይንወፅእን ኢና፣ ኣይተውፃና። ንስኻ ምሳና ዘይትወፅእ እንተኾይንካ ካብ ካልኦት እንፍለየሉ ነገር ደኣ እንታይ ድዩ? ንስኻ ምሳና ምህላውካ ዶ ኣይኮነን? ካብ ካልኦት እንፍለየሉ ህላውነትካ ባና ምዃኑ ዶ ኣይኮነን? ከም ኩሉ ሰብ እንዲና፣ ከም ኩሉ ሰብ ንኣቱ፣ ከም ኩሉ ሰብ ንወፅእ፣ ከም ኩሉ ሰብ ንሰርሕ፣ ከም ኩሉ ሰብ ንበልዕ ንሰቲ፣ ከም ኩሉ ሰብ ኢና። እንታይ ሓለፍ ኣሎና? ንሱ ምሳና እንተዘይኮይኑ፣ መንፈሱ ኣብ ውሽጥና እንተዘይኮይኑ እንታይ ሓለፍ ኣለና?" ሙሴ ኸዓ ተረዲእዎ፣ "እንድሕር ወፂእናስ ካብቶም ካልኦት ኣሕዛብ ንፍለየሉ ነገር ዋላ ሓንቲ ይብልናን። ፍልልዩስ ህላውነትካ እዩ። ንስኻ ምሳና ምህላውካ እዩ እቲ ዲፈረንስ ዘምፅእ" ኢሉ ኣብ ዘጸኣት 33 ካብ 15 ንሪኦ ንኽእል ኢና። ስለዚ ኣብዚ ሕጂ ሒዝናዮ ዘለና ናይ ደቂ መዛሙርቲ ብቲ ናይ መወዳእታ ጎይታ ክላበዎምን ክልእኮምን ከሎ ዝበሎ ድማ፣ "እንሆ ድማ ኣነ ክሳዕ መወዳእታ ዓለም ኩሉ መዓልቲ ምሳኹም ክኸውን እየ።" እጹብን ክቡርን ድንቅን ዝኾነ ተስፋ እዩ። እዚ ኣብዚ ንሪኦ ዘለና ጥቕሲ በብሓደ ክንሪኦ ይደሊ። ሓደ ኣብዚ ጥቕሲ እዚ "እንሆ" ዝብል ቃል ተጻሒፉልና ኣሎ። "እንሆ" ዝብል ቃል ካብቲ "ኢዶው" ዝብል ቃል ግሪኽ ዝተተርጎመ እዩ። እዚ ቃል እዚ ኣብ ሓድሽ ኪዳን ንፍሉይ ኣድላይነት ዘለዎ ነገር ኣቓልቦ ክጽውዕ ዝዝውተር ቃል እዩ። እዚ "እንሆ" እንድሕር ኢሉ ብድሕሪኡ ዝዝረብ ቃል ኣዝዩ ክቡር ኣቓልቦ ክወሃቦ ዝግባእ ከም ዝኾነ እዩ ዝምስክር። ኣብ ሓድሽ ኪዳን ክንርኢ ከለና ብዛዕባ ጎይታናን መድሓኒናን የሱስ ክርስቶስ፣ ዮሃንስ መጥምቕ ክምስክር ከሎ፣ "እንሆ ሓጢኣት ዓለም ዘርሕቕ ገንሸል ኣምላኽ" ኢሉ። "እንሆ" ክብል ከሎ ፔይ ኣቴንሽን፣ ኣቓልቦ ሃብዎ። ብድሕሪ እቲ "እንሆ" ዝብል ዘሎ ዝዝረብ ቃል ኣዝዩ ረዚንን ክቡርን ቃል እዩ። ስለዚ "እንሆ ኢዶው" ምስ በለ፣ "ኣነ ድማ ኩሉ መዓልቲ ዓለም ክሳዕ መወዳእታ ዓለም ኩሉ መዓልቲ ምሳኻትኩም ክኸውን እየ።" ስለዚ እቲ ምስኦም ምዃን እቲ ዝኸበረ ነገር ከም ዝኾነ እዩ ዘረድኣና እቲ ቃል። ድሕሪኡ እንታይ ኢልዎም ኣሎ? እቲ ካልኣይ፣ "ኣነ እየ፣ ኣነ፣ ኣነ ዓለም ክሳዕ ዘላ ኩሉ መዓልቲ ምሳኻትኩም ክኸውን፣ ኣነ ምሳኻትኩም ዝኸውን፣ ኣነ፣ ኣነ" ዝብል ሓረግ እንተርኢናዮ ኸዓ የሱስ ክርስቶስ ብቐጻሊ ባዕሉ ንሱ ብቐጻሊ ምስኦም ጸኒዑ ከም ዝነብር ክልእኮም ከሎ ህላውነቱ ኩሉ ግዜ ምስኦም ከም ዝኸውን ዘረጋግጽ ተስፋ እዩ። "ኣነ እየ ምሳኻትኩም ዝኸውን።" ኣብቲ ሳልሳይ ዝበሎም ከዓ እንታይ እዩ? "ኩሉ መዓልቲ" ዝብል ቃል ከዓ ኣሎ። "ኩሉ መዓልቲ" ዝብል ሓረግ። እዚ "ኩሉ መዓልቲ" ዝብል ሓረግ ድማ ንውልቀ ሰባት ነቶም ዝለኣኾም ኣብ ኩሉ ዕድመ ህይወቶም ከም ዘይፍለዮም ዘፍልጥ ቃል እዩ። ኩሉ መዓልቲ ክብል ከሎ ኩሉ መዓልቲ ንነፍሲ ወከፎም ምስኦም ከም ዝኸውን፣ ህይወቶም ካብታ ንጎይታ ዝሃቡላ ዝለኣኹላ ዘለዉ ሰዓት ኣትሒዙ ክሳዕ እታ ህይወቶም ካብዛ ምድሪ እዚኣ ትኸይድ ከም ዘይፍለዮም ኪዳን ዘለዎ ቃል እዩ። ኩሉ መዓልቲ እየ፣ ሓደ መዓልቲ ኣይገድፈኩምን እየ። ዘገርም ነገር እዩ። ብምሸት ኣይገድፈካ፣ ብመዓልቲ ኣይገድፈካ፣ ኣብ ሓዊ እንተ ኣተኻ ኣይገድፈካ፣ ብውሕጅ እንተ ተወሰድካ ኣይገድፈካ፣ ንፋስን ማዕበልን እንተኾነ ኣይገድፈካ፣ ዘፈራርሑኻ ሰባት እንተመጹ ኣይገድፈካ፣ ከባቢኻ ጽልምትምት እንተበለ ኣይገድፈካ፣ ኩሉ ግዜ ከይገደፍኩኻ ምሳኻ ኩሉ መዓልቲ ዝብል ቃል ኣዝዩ ዘደንቕ እዩ። መዓልቲ ንመዓልቲ፣ ሰዓት ንሰዓት፣ ሰከንድ ንሰከንድ ከይተፈለየ ምሳኻ ከም ዝነብር ዝህብ ተስፋ እዩ። እዚ ተስፋ እዚ ዘገርም ተስፋ እዩ። ኮፍ ኢልካ ከለኻ፣ ኣብ ስራሕ ከለኻ፣ ኣብ ዝኾነ ነገር፣ ኩነታት ብዘየገድስ፣ ንሱ ምሳኻ ክኸውን፣ ምሳኻ ክኸውን እዩ እቲ ተስፋ። ኩሉ መዓልቲ ኢሉ። ኣብቲ ራብዓይ ከኣ ዝበሎም፣ ክሳዕ መወዳእታ ዓለም ከኣ እዩ። ክሳዕ መወዳእታ ዓለም ኢልዎ ዘሎ ድማ፣ እዚ ተስፋ እዚ ድማ፣ የሱስ ክርስቶስ ንዓለም ክፈርድ ተመሊሱ ብጋህዲ ክሳዕ ዝመጽእ፣ ምስቶም ዝለኣኾም ከም ዝኸውን እዩ ዘረጋግጽ። እታ ሽዓ ኩሉ መዓልቲ ትብል ነቶም ሽዑ ዝነበሩ እያ ተመልክት ምሽ? እታ ክሳዕ መወዳእታ ዓለም ግን ብድሕሪኦም ንዝመጹ፣ ብድሕሪኦም ንዝመጹ፣ ብድሕሪኦም ንዝመጹ፣ ኣብዚ ሕጂ ንዘለና እውን ንዕኦም ተዋህበ ተስፋ ክሳዕ መወዳእታ ዓለም ስለ ዝበለ፣ የሱስ ብኽብሪ ክሳዕ ዝመጽእ ምስ ቤተ ክርስቲያን ህላውነቱ ኣብ ማእከል ህዝቡ፣ ህላውነቱ ምስቶም ዝለኣኾም ኣገልገልቱ፣ ምስቶም ንወንጌል ክነግሩ ዝወጹ፣ ምስቶም ናይ ቃሉ ኣገልገልቲ ዝኾኑ ህላውነቱ ከም ዝኸውን ዘበስር ተስፋ ከም ዝኾነ ንሓዞ። የሱስ ክርስቶስ ብጋህዲ ናብ ምድሪ ተመሊሱ ከም ዝመጽእ እተዋህበና ተስፋ እቲ እተባረኸ ተስፋ እዩ። የሱስ ክምለስ እዩ። ብኽብሪ ክምለስ እዩ። ብኣካል ክመጽእ እዩ። ከምቲ ምስ ደቂ መዛሙርቲ እናተዛረቦምን እናባረኾምን ከሎ ካብ ከረን ደብረ ዘይቲ ንላዕሊ ገጹ ዝኸደ፣ ከምኡ ድማ ብስጋ ልክዕ ክመጽእ እዩ፣ ኣብኣ ኸኣ ክመጽእ እዩ። ኣብ ከረን ደብረ ዘይቲ። ነቲ ከረን ደብረ ዘይቲ ከምቲ ዘካርያስ ዝብሎ ኣእጋሩ ኣብኡ ምስ ረገጻ ኸኣ እቲ ከረን ደብረ ዘይቲ ኣብ ክልተ ክስንጠቕ እዩ። ልክዕ ናብቲ ቤት መቕደስ ናይ ሰሎሞን ዝወስድ መገዲ ክኸውን እዩ። እቲ ንጉስ ክብሪ ወዲ ኣምላኽ የሱስ ክርስቶስ ከኣ በቲ መገዲ ትኽ ኢሉ ናብቲ ምብራቕ ዘርኢ ደገ ክኣቱ እዩ። ኣቱም ደጌታት ርእስኹም ኣልዕሉ፣ ኣቱም ናይ ዘለኣለም ደጌታት ርእስኹም ኣልዕሉ። እቲ ንጉስ ክብሪ ክኣቱ ርእስኹም ኣልዕሉ። እቲ ንጉስ ክብሪ መን እዩ? እግዚኣብሔር ጎይታ ሰራዊት። እቲ ጎይታ፣ እቲ ሓያል እዩ። ክኣቱ ክመጽእ እዩ ኢሉ ኣሎ። ሓደ ግዜ ክፍጸም እዩ። የሱስ ብኽብሪ ክመጽእ እዩ። እተባረኸ ተስፋ እዩ ዘለና። ምጽኣቱ እናተጸበና ኢና ነገልግል። ክምለስ የሱስ እናበልና ኢና ነገልግል። ማራናታ እናበልና ኢና ነገልግል። ንዓ የሱስ እናበልና ኢና ነገልግል። ተስፋና ኣብ ምድሪ ኣይኮነን፣ ተስፋና ኣብ ሰማይ እዩ። ተስፋና ኣብ ዓበይትን ኣብ ሰበ ስልጣንን ኣብ ገንዘብን ኣብ ሃብትን ኣብ ወርቅን ኣብ ብሩርን ኣይኮነን። ተስፋና የሱስ እዩ። እቲ ብኽብሪ ዝግለጽ ሓያል ወዲ ኣምላኽ ንሱ እዩ ተስፋና። ክመጽእ እዩ። ማራናታ። ኣብ ራእይ ዮሃንስ ከምኡ ኢሉ ኣሎ፣ እታ መርዓትን እቲ መንፈስን ኮይኖም ብሓንሳእ ማራናታ፣ የሱስ ወዲ ኣምላኽ ንዓ ይብሉ ኣለዉ ኢሉ። ከምኡ ንብል፣ ንግሆ ንዓ ንብሎ፣ ምሸት ንዓ ንብሎ፣ ክንከይድ ንዓ ንብሎ፣ ክንድቅስ ንዓ ንብሎ። የሱስ ወዲ ኣምላኽ ንዓ፣ ተስፋና ዝኾንካ ምጽኣትካ ንጽበ ኣሎና። ብኽብሪ ክትግለጽ ንጽበ ኣሎና። እቲ እተባረኸ ተስፋ ናይ ወዲ ኣምላኽ ምምላስ ከኣ ክፍጸም እዩ፣ ክመጽእ እዩ። ኣብዚ ንደቂ መዛሙርቲ ክኣትወሎም ከሎ፣ ክሳዕ መወዳእታ ዓለም ምሳኹም ክኸውን እየ ክብል ከሎ፣ ናይ ዓለም መወዳእታ ኣሎ እዩ ዝብል ዘሎ። ናይ ዓለም መወዳእታ ኣሎ። ዓለም ክትውዳእ እያ። ቃል ኣምላኽ ብዛዕባ እዚ ብዙሕ እዩ ዝዛረብ። ዓለም ሓደ ግዜ ንሓዊ ትሕሎ ከም ዘላ እዩ ዝዛረብ። ዓለም ሓደ ግዜ መኺኻ ከም ትጠፍእ እዩ ዝዛረብ። ፋሕፋሕ ከም ትብል፣ ከም ዘይነበረት ከም ትኸውን፣ ሰማያት ከም ብራና ክጥቕለል እዩ፣ ኩሉ ጋላክሲ ክጥቕለል እዩ፣ ከም ዘይነበረ ክኸውን እዩ። ዓለም ከም ስምዒ ክትመክኽ እያ። ወዲ ኣምላኽ የሱስ ክርስቶስ ብሰማይ ክግለጽ እዩ፣ ክመጽእ እዩ። ብደመና መላእኽቱ ተዓጂቡ ክመጽእ እዩ ወዲ ኣምላኽ የሱስ ክርስቶስ። እዚ ዝተባረኸ ተስፋ ኣለና። መወዳእታ ዓለም ኣሎ። ዓለም ክትሓልፍ እያ። ወረቂ ዮሃንስ ክዛረብ ከሎስ ዓለም ትሓልፍ ኣላ ኢሉ። ዓለም ትሓልፍ እያ ዘላ። ናብ መወዳእታ ገጻ ትጎይላ፣ ትሓልፍ እያ ዘላ። ትሕደስ ኣይኮነትን ዘላ። ትሓልፍ ኣላ። ክትሓልፍ እያ። እናሓለፈት ከ እያ ዘላ። እናቐረበት ኣብቲ ናይ መወዳእታ ግዜ እያ ትኸይድ ዘላ። ኣብቲ ናይ መወዳእታ ግዜ እናቐረብና ኢና ንኸይድ ዘለና። የሱስ ወዲ ኣምላኽ የሱስ ክርስቶስ እቲ ክቡር ጎይታ እቲ ንጽበዮ እቲ ተስፋና ዝኾነ ክመጽእ እዩ። ቀሪቡ እዩ ክመጽእ። የሱስ ብደበና ሰማይ ክምለስ ከሎ ድማ ኩሉ ፍጥረት ካብ ኣጽናፍ ክሳብ ኣጽናፍ ግርምኡን ክብሩን ሓይሉን ክርኢ እዩ። ክሳዕታ ግዜ እቲኣ እትመጽእ ግና ኣብ ዝህሉ ዘመን እቶም ደቀ መዛሙርቱ ነቲ ንሱ ዝኣዘዞ ተልእኾ ክገብሩ ክኸዱ ከለዉ ንሱ ኩሉ መዓልቲ ክሳዕ መወዳእታ ዓለም ምሳታቶም እዩ ዝኸውን። ኣብቲ ዝገብርዎ ኩሉ ነቲ ዓቢ ተልእኾ ክፍጽሙ ይመርሖምን የበርትዖምን ካብ ሓደጋ ድማ የናግፎም። እዚ ብሩኽ ኣምላኽ፣ እዚ ብሩኽ ጎይታ ኢየሱስ ፍልጠት ይበካ፣ ይመርሓካ፣ የበርትዓካ፣ ካብ ሓደጋ ይሕልወካ። ጉያኻ ክሳዕ ትውድእ ምሳኻ ይኸውን። ጉያኻ ክሳዕ ትውድእ። ከምቲ ጳውሎስ ዝበሎ ጉያይ ወዲኤ እትብል፣ መዓልቲ ምስ ነባተይ ኣኺላ እያ ክሳዕ እትብል፣ ጉያኻ ክሳዕ እትውድእ ምሳኻ ኮይኑ ወዲ ኣምላኽ የሱስ ክርስቶስ ይዓይ። እምበር እዞም ኣብ ወንጌል ማቴዎስ ጽሒፍዎም ዘሎ ናይ መወዳእታ የሱስ ክርስቶስ ዝተዛረቦም ቃላት፣ የሱስ ክርስቶስ ነቶም ዝለኣኾም ደቂ መዛሙርቱ ኩሉ መዓልቲ ክሳዕ መወዳእታ ዓለም ምሳታቶም ከም ዝኸውንን ምሳታቶም ከም ዝዓይን ዝሃቦ ተስፋ ዝነግሩ እዮም። ዋላ እኳ ጎይታ ብስጋ ምስቶም ዝለኣኾም 11 ደቂ መዛሙርቱ እንተዘይተራእየ፣ እቲ ናይ ምድሪ ጉዮኦም እተዋህቦም ዕዮን ክሳዕ ዝፍጽሙ ብመንፈስ ምሳታቶም ነበረ። ነቶም 11 ደቂ መዛሙርቱ ድማ ናብ ኩሉ ዓለም ክኸዱን ንኹሉ ፍጥረት ወንጌል እናሰበኹ ንኹሎም ኣህዛብ ከኣ ደቂ መዛሙርቲ ክገብርዎም ከለዉ ዘጽንዖም ድማ እዚ ዘይዕጸፍ የሱስ ክርስቶስ ዝሃቦ ክቡር ተስፋ ከም ዝኾነ ነቕልበሉ። እዚ ተስፋ እዚ እዩ ኣጽኒዕዎም። ምጽኣት ጎይታ እዩ ዘጽንዓና፣ ክመጽእ እዩ እናበልና ጸኒዕና ብእምነት ንቕጽል ኣሎና። ክብሪ ንኣምላኽ ይኹን። ስለዚ ጎይታ ምስኦም ከም ዝነበረ ማርቆስ ክዛረብ ከሎ ኣብ ምዕራፍ 16 ካብ ጥቕሲ 19 ጀሚሩ ብኡ ክውድእ፣ ጎይታና የሱስ ምስ ተዛረቦም ናብ ሰማይ ዓረገ፣ ኣብ የማን ኣምላኽ እውን ተቐመጠ ምስ በለ፣ ጥቕሲ 20፣ ንሳቶም ድማ ወፂኦም ኣብ ኩሉ ሰበኹ፣ ጎይታ ምሳታቶም ይገብር፣ ነቲ ቃሉ እውን ብዝስዕብ ተኣምራት የጽንዖ ነበረ ኢሉ። ጎይታ ከም ተስፍኡ ኣብ ማእከል እቶም ዝለኣኾም እናተረኽበ ዕይኡ ይዓዪ ከም ዝነበረ፣ ነቲ እተዛረብዎ ቃል ብተኣምራት የጽንዖ ከም ዝነበረ፣ ህላውነቱ ይገልጽ፣ ብመንፈስ ይገልጽ ከም ዝነበረ ይነግረና ማለት እዩ። ክብሪ ንኣምላኽ ይኹን። ቃሉ ዘኽብር ጎይታ እዩ። ሕጂ እውን ክሳዕ መወዳእታ ዓለም ምሳኹም እየ ስለ ዝበለ፣ እዛ ቃል እዚኣ ኣይትልወጥን እያ፣ ኣይትዕጸፍን እያ። ንወንጌል ከገልግሉ ዝተላእኩ ዘበሉ ኩሎም፣ ንጎይታ ክነብሩ ዝወሰኑ ዘበሉ ኩሎም፣ የሱስ ክርስቶስ ወዲ ኣምላኽ ምስኦም እዩ፣ ኣይፍለዮምን እዩ። ኣይፍለዮም። ንኻሊእ፣ ንማይክሮ ሰከንድ ኩሉ መዓልቲ ኣይፍለዮምን እዩ፣ ምስኦም እዩ ዝኸውን። ሓደ ሓደ ግዜ ምሳና ዘየለ ኮይኑ ይስማዓና እዩ። ኣብቲ ምሳና ዘየለ ኮይኑ ክስማዓና ከሎ እኮ ምሳና ኣሎ። ቃሉ ዘኽብር ኣምላኽ ስለ ዝኾነ፣ ቃሉ ዘኽብር ኣምላኽ እዩ። ክብሪ ንኣምላኽ ይኹን። ሰዓትና ስለ ዝኣኸለ ብጸሎት ኣብዚ ክንውድእ ኢና። እግዚኣብሔር ይባረኽኩም፣ ጸጉኡ የብዝሓልኩም፣ ሰላሙ ድማ ምስ ነፍሲ ወከፍኩም ይኹን። ተባረኹ። ጎይታናን ኣምላኽናን ነመስግነካ፣ ኩሉ ክብሪ ንኣኻ ይኹን። ብቓልካ ስለ ዝመጻእካና፣ ብቓልካ ስለ ዝመዓድካና እግዚኣብሔር ክብሪ ንበካ። ጎይታ፣ ነዚ ዝሰማዕናዮ ቃል ኣብ ውሽጥና ሕተሞ፣ ዘይርሳዕ ኮይኑ ኣብ ጽላት ልብና ይጸሓፍ። ወእግዚኣብሔር፣ ንዘላለም ከነኽብረካ እዙዛት ኮይንና ኣብዛ ምድሪ እዚኣ ህይወትና ክሳዕ ዘላ ክንመላለስ ንኣኻ ከነኽብር ርድኣና። እግዚኣብሔር ኣምላኽና ምሳና ስለ ዘለኻ ተመስገን። ሕጂ ካብዚ ወፂና ክንከይድ ከለና መገድና ኩሉ ንኣኻ ንህብ፣ ካብ ክፉእ ሓልወና፣ ብሰላም ብድሓን ንቤትና ምለሰና። ቤትና ቤት ሓጎስ፣ ቤት ሰላም፣ ቤት ተስፋ፣ ቤት መዝሙር፣ ቤት ኣምልኾ ግበረልና። እግዚኣብሔር ኣምላኽና ዘመንና ኩሉ ንኣኻ ንበካ። ወእግዚኣብሔር ዘመንና ብኣኻ ብሩኽ ይኹን። ኩሉ ክብሪ ንስምካ። ጸሎትና ስለ ዝሰማዕካ ተመስገን። ብሽም የሱስ ኣሜን። ጸጋ ጎይታናን መድሓኒናን የሱስ ክርስቶስ ምሳኻትኩም ይኹን። ኣብ መስመር ትከታተሉ እግዚኣብሔር ይባረኽኩም። ጸጋ ኣምላኽ ምሳኹም ይኹን። እግዚኣብሔር ይደግፍኩም። እግዚኣብሔር ብህላውነቱ የዕግብኩም። ተባረኹ። ብሩኽ ለይቲ።